بريزيدنت إيرترا إسياس أفورقي أب سمين إثيوبيا نخلط عمتات استخايدة كوينات وتهدرات إيرترا بزوبا تግራይ ግህሰት ሰብአዊ መሰረት ፈጺሞም ዝብል ክሲ ሓሶት ምዃኑ ገሊጹ ፕሬዝደንት ኤርትራ ኢሳያስ ሎማ ኣብ ኬንያ ብዝገበሮ ዑደት ብዛዕባ ህላዊ ወተሃደራት ሃገሩ ኣብ ኢትዮጵያን ዝቀርበሉ ሕቶ ንጋዜጠኛታት መልሲ ይሃበን ኣብ ዝሓለፈ ወርሒ ሕዳር ኩናት ሰሜን ኢትዮጵያ ንምቁራጥ ስምምዕ ሰላም ዝተኸተመ ኮይኑ ኤርትራ ኣብቲ ስምምዕ ከም ዘይተሳተፈት ፕሬዝደንት ኢሳያስ አፈወርቂ ህላዊ ወተሃደራት ኣብ ትግራይ ብዝምልከት ንዝቀርበሉ ሕቶ ኣብ ዝሃቦ መልሲ ንመስርዕ ሰላም ኢትዮጵያን ኤርትራን ንምዕንቃፍ ናብ ግጭት ንምእታው ዝግበር ዘሎ ወፍሪ ሓሶት ሓበሬታ ንምዝርጋሕ እኳ እንተቐጸለ ኤርትራ ግን ኣብ ከምዚ ዓይነት ሓሸውየ ግዜ ከም ዘይብላ ገሊጹ ወሲኹ ድማ ኣብ ኢትዮጵያ ይኹን ብሓፈሻ ኣብቲ ዘባ ዘሎ ፀገማት ንኤርትራ ከም ዘይውክል ገሊጹ እዚ መስርዕ ሰላም ኣብ ዕላምኡ ከይበፅሐ ክዕንቅፍ ዝደሊ ሕልሚ ቀትሪ ክብል እውን ወሲኹ ገሊጹ بريزيدنت كينيا ويليام روتو إيرترا أب زباو سلامن مرغان اتصاوتو دلا ترى نيدو بريزيدنت كينيا أب هاغورو أب أسمرا إمباس كم زخافتتون أفليتو كينياوان إيرتراوان كابلومي تشعت تلكاتي كلتا شهن عسران سلستن جميروم ناب كلتين هاغرات نمقعاز دحر داقين فيزا كم زيد اليومون كلتين هاغرات أفليتان ኣብ ክልል ኣምሓራ ዞባ ምሕዳር ብሄረሰባት ዋጋ ካምራ ዝርከቡ ተመዛበልትን ንከቢድ ሕፅረት መግቢ ከም ዝተቃልዑ ሰበስልጣን ተመዛበልቲ ንቢቢሲ ሓቢሮም መራሒት ጉጅለ ናይቲ ዞባ ወዘሮ ዝናሽ ዋርካ ኣብቲ ዞባ ጥራሕ ልዕሊ 67,000 ተመዛበልቲ ከም ዘለዉ እኹል ደገፍ ከም ዘይረኽቡን ገሊፃ ካብዚኣቶም ልዕሊ 19,000 ካብቲ ዞባ ዝወፁ ሰባት ኣብ ሶታን ከባቢያን ኣብ ዝርከብ 4 መዕቆቢታት ከም ዝርከቡ ገሊፃ ተም ዝበዝሖ ካብቲ ዝተሰዱ ካብ ክልተ ወረዳታት ዝመፁ ኮይኖም ክሳብ ሕጂ ኣብ ትሕቲ ቁፅፅር ሓይልታት ሕወሓት ከም ዝርከቡ ገሊፃ ከመጋለፃ ወዘሮ ዝናሽ ብመንነት መሰረት ዝገበረ መጥቃዕቲ ሃዲሞም ካብ ክልል ኦሮሚያ ወለጋን ጎረቤት ክልል ትግራይን ብሰንኪ ኩናት ከም ዝተመዛበሉ ገሊፃ ወዘሮ ወጋሕታ ራእያ ኣብ ወረዳ ኣበርገለት ተመዛቢላ ኣብዚ ሕጂ እዋን ምስ 4 ደቆም ኣብ ከተማ ሶታ ኣብ ግዜያዊ መዕቆቢ ከም ዝርከቡ ካብ ገዝኦም ካብ ዝወፁ 1 ዓመት ከም ዝኾኖም ገሊፃ ዋና ጸሐፊ ውድብ ሕብራት ሃገራት አንቶኒዮ ጉተርስ ኣብ መወዳእታ ዝመጹ ሰብን ናብቲ ብኩናት ዝተሃስየ ዞባ ትግራይ ክበጽሕ መደብ ተታሒዙ ከም ዘሎ ተገሊጹ ግንባር ሓርነት ህዝቢ ትግራይ ፌደራል መንግስትን ስምምዕ ሰላም ድሕሪ ምግባሮም እዚ ንካልኣይ ግዜኡ ናብ ኢትዮጵያ ዝገብሮ ጉዕዞ ከም ዝኸውን ሓቢሮም ቅድሚ 2 ወርሒ ኣቢሉ ኣብ ኣዲስ ኣበባ ዝተኻየደ መበል 17 መድረኽ ምሕደራ ኢንተርኔት ጉተርስ ምስ ቀዳማይ ሚኒስትር ኣብይ ኣሕመድ ከም ዝተራኸቡ ሓቢሮም تحير وانا صحفي أبي أبيت منقسم مبصح نتيب دلالو حبرة أفريقيا استهو سمع قوامي مقرات تتابعوتات هقابات أفاز أسماء زملكات أواجن متكبر ملوك دقف كم زلو أرقاقيتو وانا صحفي حبرات هقارات أب مودة هزمت سونا بأديس أبا خاطو مدب كم زلو ديبلوماسو منشتات حابيرام እቲ ምንጭ ንዘር ሪፖርተር ኣብ ዝሃባ ሓበሬታ ጉተርስ ናብ ኢትዮጵያ ዝመጽእ ክልተ ቀንዲ ዕላማታት ኣለዎ ክብል ገሊጹ ተቀዳማይ ኣብ መወዳእታ ዝመጽእ ሰሙን ዝካየድ ዋዕላ ሕብረት ኣፍሪቃ ንምስታፍ ከም ዝኾነ ገሊጾም ዋና ጸሓፊ ኣብቲ ዋዕላ ዝሳተፈሉ ስዒቡ ኣብ ዕንወት ከምኡውን ኣብ ባይታ ዘሎ ሰብኣዊ ኩነታት ንምምርማር ናብ ክልል ትግራይ በነፋሪት ክምርምር ከም ምዃኖም እቶም ምንጭታት ኣቃሊዖም ጉተርስ ኣብ ሰሜን ኢትዮጵያ ብዝተፈጠረ ጎንፂ ዝተሃስዩ ከባቢታት ንምብጻሕ እውን ናብ ክልል ኣምሓራን ዓፋርን ክገሹ ምዃኖም ተሓቢሩ ኣብ ኣዲስ ኣበባ ምስ ኣብይ ብምርኻብ ብኩናት ዝተሃስዩ ማሕበረሰብን ግዛእታትን ዳግመይ ንምሕዋይ ንምህናፅን ዝግበር ዘሎ ጻዕርታት ክዘራረቡ ከም ዝኾኑ ተገሊጹ ኣብ ዝሓለፈ ዓመት ወርሒ ሕዳር ኣብ ከተማ ፕሪቶሪያ ስምምዕ ሰላም ዝተኸተመ ኮይኑ ነዚ ኣብ ትግራይ ክለዓል ፀንሒ ናይ 2 ዓመት ግጭት ከም ዝተዛዘመ ኣብዚ ሕጂ እዋን እቲ ስምምዕ ሰላም ብክልቲኡ ወገናት ክተግበር ከም ዘሎ ተገሊጹ ትግራይ ኣብ ባንኪ ቴሌኮሙኒኬሽን ኤሌክትሪክ ሓዊሱ ኣገደስቲ ኣገልግሎታት ክትረክብ ምኽኣላ ብጻዕሪ መንግስቲ ፌደራል ክሳብ ሕጂ ዘይ መንግስታዊ ትካላት ብዘይ ገደብ ተበጻሕነት ሰብኣዊ ሓገዝ ንኸቕርቡ ዘኽእል ሙሉእ ብምሉእ ተመሊሱ ክብሉ ሓቢሮም ኣብ መንጎ ሕዳር 2022 ክሳብ 26 ጥሪ 2023 ዓመተ ምህረት ውድብ ሕብራት ሃገራት መሻርክቲ ዘይ መንግስታዊ ትካላት ልዕሊ 127,000 ሜትሪክ ቶን ቀረብ መግቢ ናብ ክልል ትግራይ ከም ዘብጽሑ ኣብ ካልኣይ ዙርያ ምክፋል ሓገዝ መግቢ ዳርጋ 4.5 ሚልዮን ነበርቲ ትኽልል ሓገዝ ከም ዝረኸቡ ተገሊጹ بتياب تركون سوريان زقات من قطقات مدري للعتراش حسابات كموتون كلو باشحات زقصور دما قوسيلوم
التنايم فتاش سرحيت هاب زقصلول زلو وان كساب حجي بزح سوات هاب تحت فرستراس تقبيرم كم زلو تغليصو اتم كاب تحرغاز دحانو سدرابيتات دمص زي بلوب دقومن سدرابيتمن مدلاي نت زي تودوكم راف فرستراس كل علو يصعر كم زنبرو تحبيرو كاب تحرغا دحر حيدت معلتات بزحات دحانو سبات كساب حجي سدرابيتم كرخو بتسفاي صبيو كم زلو تغليصو كساب حجون انتخونا حدثت استولدو هصانات حوشو بزحات هصانات بهيوت كوصو كم زخالو صبصبات حبيروم كاب تحرغاز دحانو حيالو هصانات اب تركي كتما ادانا اب هوسبيتال تعقيبم كم زركبو تغليصو